كسو لما أنتي حاجر تمرتخ نمارينا بسم آب وولد ومنفس قدوس أحد أملاك أمين سلام ستراك زيابير بزلكم وسلام كتلو منيلكم مباركس كم زيابير قدوس فاركون لما أنتي قدوس بقدوس بوتا زبل تمرتخ نمارينا أبزل يوم معرف عشرة شعت قصر خلته خمس زبل كان ركب أنا قدوس يمون سخاتكم كان خماي قدوسان كونو يبل زي مالت እግዚአብሔር ንዓና ክፈጥረና ከሎ ቀዲሱን ኣኺብሉን ከም ዝፈጠረና ንርዳ ማለት እዩ ኣብ መዝሙረ ዳዊት ምዕራፍ 45 ቁጥሪ 2 እግዚአብሔር ቀደሰ ማህደሩ ይብል እግዚአብሔር ማህደሪው ቀደሰ ስለዚህ ናይ እግዚአብሔር ንሕና ማህደሪ ክንከውን ከ መሪጽና ወይካ ቀዲስና ኣሎ ማለት እዩ ዝማሃረ ያለ ጽዮን ከመ ትኩን ነው ማህደሩ እግዚአብሔር ስንጽዮን ማህደሪው ንክትከውን መሪጽዋ ይብል ስለዚህ ንሕና ኻ ናይ እግዚአብሔር ማህደሪ ክንከውን ተመሪጽና ኣለና ባርከስ ኣብ ወንጌል ማቴዎስ ምዕራፍ 16 ቁጥሪ 19 ከም ዝብል ስኻ ከውሕያኻ ሞ ኣብዚያ ከውሕዚያኻ ቤተክርስቲያናይ መቅደሰይ ክሰርሓ እየ ይብል ስለዚህ ንሕና ናይ ቅዱስ እግዚአብሔር ማህደሪ ኢና ስለዚህ ንሕና ነፍስና ወይካ በዚ ናይ ዓለም ዝብዘምጽኦ ነገራት ወይካ ክንታለል የብልና መቅደስናሲ ክነንጽሃለና ማለት እዩ ልክ ሓደ ጋሻ ከመጽ ከሎ ገዛኻ አጥሪኻ ከም ትቅበሎ ልክ ከምኻ እግዚአብሔር ካ ኩሉ ሻዕና ባና ከመጽ ድምጽ ኳኳሕ እናገበረ ይመጽ ሞ መቅደስና كننصح يقبلنا مباركس مستفعل ነገር ካብሱስ ወዲቅና ክንከውን ንኸዲና ቀስ እናበልና ንፈትን ንምዕባይ ዘይኮነስ ዝሓሸ ሰብ ኮይና ክንነብር እግዚአብሔር ይحግዘና ወስብሐት ለእግዚአብሔር